ንኡስ መደብ ደሃይ ሕትመት ንሎሚ ሓደ ትሕዝቶ እያ ከተቕርብ። ኣብ ዝሓለፈ እዋን ናብ ኢድ ኣንበብቲ ዝበጽሐት እታ ዘይትሕለል ዘርእስታ መጽሓፍ እያ ክኸውን። ሕመረት ዛንታ መጽሓፍ ዘይትሕለል ንተጋዳሊት ገነት በየነ ኣተኪራ ዝተጻሕፈት ኮይና፣ ወኒ ምግዳል ዘንቀሎ ኣብ ሓፈሻዊ ዛንታ ታሪኽ ተጋድሎ ሓርነት ኤርትራ፣ ኣብያተ ቤት ማእሰርቲ ኣስመራን ኣለም በቃኝን ኣብ ስደት ዝተሓልፈ ብድሆታትን ኣተኪራ ውልቀ ዛንታ ተጋዳሊት ዝሓቖፈት እያ። ብወገንና ነቲ ኣብ ኣዳራሽ እምባሰይራ ሆቴል ዝተኻየደ ስነ ስርዓት መመረቕታን ሓፈሻዊ ሌላ መጽሓፍ እታ ዘይትሕለልን ምስትምቓርን ዝዳህሰሰ ትሕዝቶ ጋዜጠኛ ሓይለኣብ ኣሰፋው ኣወሃሂዱ ከቕርቦ እዩ። ኣብ ዝሓለፈ ሰሙን ኣብ ኣዳራሽ እምባሰይራ ሆቴል እታ ዘይትሕለል ዘርእስታ ብገነት በየነ ተተሪኻ ብግርማይ ወልደጊዮርጊስ መንከኒኖ ዝተጻሕፈት መጽሓፍ ምልላይ ተገይሩላ። ኣብቲ ናይ ምልላይ ምሸት ሰበ ስልጣን መንግስቲ፣ ገዳይም ተጋደልቲ፣ ፈተውቲ ቤተሰብን ኣፍቀርቲ ስነ ጥበብን ዝተረኽብሉ ኣጋጣሚ እዩ ነይሩ። ብመጀመርያ ብዛዕባ እዛ መጽሓፍ ርእይቶኦም ዘስምዑ ስነ ጥበባውያን ነጃት ኣድምን ተስፋኣለም ገብረስላሰን እዮም። እዛ መጽሓፍ ውልቀ ታሪኽ ተጋዳሊት ገነት በየነ እምበኣር፣ ከም ኩሉ ኤርትራዊ ገድላዊ ታሪኽ ንዝሓለፈቶም ጉዕዞታት ገድሊ ኣንጻር መግዛእቲ ምዃኑ ጅምር ምስ ኣበልካ ዝፍለጥ እኳ እንተኾነ፣ ጸሓፊ ታሪኽ ኣብ ገበር ናይዛ መጽሓፍ ኣግዚፉ እታ ዘይትሕለል ዝብል ኣርእስቲ ምሃቡ ግና ዝያዳ ተጓይኻ ንኸተንብባ እዩ ዝዕድመካ። እታ ዘይትሕለል ጅግና፣ ከም ኩሉ ህይወቱ ንቓልሲ ወፍዩ ብርሃን ናጽነት ዝመጠወ ጅግና እኳ እንተኾነት፣ እቲ ፍሉይ ዘይተሓላልነታ ግን ከመይን ብኸመይን እዩ ነይሩ ንኽፈልጥ እናተሃንጠኹ እየ ንባበይ ፈሊመ። መጽሓፍ እታ ዘይትሕለል ብተመኩሮ ህይወትን ናይ ቃልሲ ጉዕዞን ተጋዳሊት ገነት በየነ ተቐሊሳ ናብ ኣስታት 50 ዓመት ንድሕሪት ትምለስ። መሰለት ኤርትራውያን መንእሰያት ኣብ ቃልሲ ንሓርነት ካብ 1975 ክሳብ 1991 ንዝሰፍሐ ክፋል፣ ከም መላግቦ ወለዶ እውን ክሳብ 2011 ሳዋ ትበጽሕ። መጽሓፍ ታሪኽ ህይወት እያ። ሓቀኛ ፍጻሜ ኣብ ስነ ጽሑፍ ኣዝዩ ዝውቱርን ፍቱውን እዩ። ብሰለስተ ዓይነት እውን ይቐርብ። ብታሪኽ ህይወት ባዮግራፊ፣ መዘክር ሜሞር፣ ርእሰ ታሪኽ ህይወት ከኣ ኣውቶባዮግራፊ። ሓቀኛ ተመክሮ ውልቀ ሰብ ኣብ መጽሓፍ ሃገራዊ ታሪኽን ዓለምን ዓቢ ኣበርክቶ ከም ዘለዎ ናይቲ ዓውዲ ተመራመርቲ ወትሩ ይምስክሩ። ስነ ጽሑፍ ታሪኽ ህይወት እቲ ካብ ውልቀ ሰብ ዝውለድ ፍልስፍና ህይወት ናብ ዘመናውን ክልሰ ሓሳባውን ክሰጋገር ዝኽእል ዓቢ ድልድል እዩ። ታሪኽ ህይወት ደካሊ፣ ኣእማኒ፣ ቀያርን እዩ ይብል ህቡብ ሃያሲ መበል 21 ክፍለ ዘመን ዴቪድ ሎጅ። ህዝብና ምሉእ ሃገራዊ ናጽነት ኤርትራ ንምርግጋጽ ኣብ ዘካየዶ ነዊሕን መሪርን ሓርነታዊ ቃልሲ ዓቢ መስዋእቲ ከፊሉ እዩ። ህዝቢ ኤርትራ ናጽነትን ሓርነትን ብዝሰፍሐ ትርጉሙ ንምርግጋጽ ኣብቲ ዘካየዶ ጅግንነታዊ ቃልሱ ንኹሉ ዓይነት ሽግርን ጸበባን ብጽንዓት ተጻዊሩ። ሰንደቕ ናጽነት ኣብ መላእ መሬቱ ከም ከተንበልብል ገይሩ እዩ ይብል መጽሓፍ ተመኩሮይ ኣብ ሃገራዊ ቃልሲ ኤርትራ ዓሊ መሓመድ ሹም ዓሊ። ነዘን ክልተ ወከልቲ መግለጺታት ናብዛ መጽሓፍ ክንትርጉመን ንኽእል። እታ ዘይትሕለል እውን ተምሳል ናይቲ ንሃገር ዝተኸፍለ ዋጋ እያ ተንጸባርቕ። እዛ መጽሓፍ ውልቀ ተመክሮ ዝሓዘት ፍልይ ዝበለ ኩርናዕ ኣልዒላ ከም ዘላ እዮም ተንተንቲ ገሊጾም። ምስ ታሪኽ ዝተኣሳሰር መጽሓፍ ታሪኽ ህይወት ንኽተዳሉ ወይ ንኽትጽሕፍ ብዙሕ ረቋሒታት ክህልዉ ይኽእሉ እዮም። ሃየስቲ ብኸመይ መልክዕ እዮም ዝገልጽዎም? መጽሓፍ ዘይትሕለል ብመስፈርቲ ባእታታት ስነ ጽሑፍ ታሪኽ ህይወት። ታሪኽ ህይወት ብሳልሳይ ኣካል እዩ ዝጸሓፍ። ጸሓፊ ብሰናይ ፍቓድ ወይ ኣፍልጦ በዓል ታሪኽ የሰናድእ። ባዕላውነት ኣይፈቅድን፣ ሚዛናውነትን ወድዓውነትን ይሕሉ። ኣእመንቲ፣ ዘይተጋነኑ፣ ከምኡውን ጸለውቲ ሰባት የካትት። ታሪኽ ህይወት ዘይከም መዘክርን ርእሰ ታሪኽ ህይወትን ኣብ ለውጢ ሓረግን ትንተናን ሰፊሕ ዕድል ኣለዎ። እቶም ኣገደስቲ ተተረኽቲ ወይ ገጸ ባህርያት እውን ጸለውቲ ወይ እውን ሰብ ታሪኽ ብእወታን ብኣሉታን ይዝንተወሎም። ኣብዛ መጽሓፍ ገዳይም ተጋደልቲ ከም ሕሩይ ተላ፣ ቶቲል፣ መልኣከ ተኽለ፣ ሓለቓ 10፣ ከምኡ እውን መምህር ሓድሽ፣ ኢሳያስ ኣፈወርቂ፣ ዑስማን ሳልሕ ሳበ፣ ኣብርሃም ተኽለ፣ ኣምና መለኪን ካልኦት ወዘተ ኣብ ልክዕ ቦትኦም ሰፊሮም ኣለዉ። ግንዛበን ኣተኩሮን ነቲ ዛንታ እዩ ዝቕልሶ። ኣብ መሪሕነት ተሓኤ ዝነበረ ሕቶታትን ነቐፌታትን ዘራጉድ ኣካል ናይቲ ዛንታ ኮይኑ ቀሪቡ ኣሎ። ብሕልፊ ዲሞክራሲያዊ ሕቶ ተጋደልቲ ወይ ብፋሉል ዝተኸሰሰ ምንቅስቓስ ሓፈሻዊ ምስሊ መሪሕነት ተጋድሎ ሓርነት ኤርትራ ብተጋዳላይ ጀማል ያሲን፣ ጥቕሰ መጽሓፍ ፋሉል ተጋዳላይ ኣስገዶም ርእሶም፣ ቃለ መሕተት ተጋዳላይ ሙሳ ራብዓ ምስ ሳግም እውን ኣብዚ መጽሓፍ ተኻቲቱ ኣሎ። መጽሓፍ እታ ዘይትሕለል ኣብ ጅር መጽሓፍ ታሪኽ ህይወት ትምደብ ኮይና፣ ኣብ 192 ገጽ ዝተዘርግሐት፣ 11 ምዕራፋት ዝሓቖፈት፣ ከምኡ እውን 27 ደገፍቲ ስእልታት፣ ሰለስተ መረጋገጺ ሰነዳትን ዘካተተት መጽሓፍ እያ። ኣብዛ ንእስ ዝበለት እትመስል መጽሓፍ፣ ብዙሓት መጻሕፍቲ ክኾኑ ዝኽእሉ ዓበይቲ መድረኻትን ፍጻመታትን ሓቒፋ ከም ዘላ እዮም ተንተንቲ ገሊጾም። እዛ መጽሓፍ ውልቀ ታሪኽ ናይዛ ምሉእ ህይወታ ንሃገራ ዝወፈየት ጅግና ዘይትሕለል ገነት በየነ ዝጸዊ ደኣ ይኸውን እምበር፣ ንእግረ መንገዱ ኣማኢት መጻሕፍቲ ክኸውን ዝኽእል ብፍሉይ ኩርናዕ ዝተንጸባረቐ ታሪኽ ክልተ ውድባት ሰውራ፣ ማእለያ ዘይብሎም ኣብ ውሽጢ ሜዳን ማእሰርትን ታሪኽ ዝፈጸሙ ብጅግንነት ዝተሰውኡ፣ ዝሰንከሉን ገለ ብህይወት ናይ ዘለዉን እውን ተሓቒፉ ስለ ዘሎ፣ ሓደ ካብቲ ንኣገዳስነት ውልቀ ታሪኽ ኣብ ምልኣት ታሪኽ ሃገርና ዓቢ ብልጫ ምህላዉ እናገለጽኩ፣ ኩልኹም ሰብ ታሪኽ ጀጋኑ ዝወዓልኩሞን ናይ በጃ ዝሓለፉን እሞ እትፈልጥዎም ታሪኽ ሰኒድኩም ከተካፍሉና ደጊመ እናጸዋዕኩ፣ ነዛ ንእሽቶን ዓቢ ታሪኽ ሓዚላ እትርከብን ናይ ነፍሲ ወከፍ ጉዕዞ ህይወት እንተላይ ብስእሊ ሰኒዳ እትርከብ ታሪኻዊት መጽሓፍ ሰናይ ንባብ ክኾነልኩም እናተመነኹልኩም፣ ኣብዚ ይዓጹ። ደጊመ እንኳዕ ሓጎሰኩም፣ ንኹላትና እንኳዕ ናብ ታሪኻዊ ዓወት ኣብቅዓና። እዛ መጽሓፍ ብግርማይ ወልደጊዮርጊስ መንከኒኖ እያ ተጻሒፋ። ከም ጸሓፊ ዛንታ ኣብቲ ናይ ምልላይ ስነ ስርዓት ቃሉ ኣስሚዑ ነይሩ እዩ። ሕመረት መጽሓፍ ዘይትሕለል ወኒ ምግዳል ገነት ዘንቀሎ ኮይኑ፣ ታሪኽ ተጋድሎ ሓርነት ኤርትራ፣ ኣብያተ ማእሰርቲ ኣስመራን ኣለምበቃን ኣዲስ ኣበባ፣ ከምኡውን ኣብ ስደት ዝተሓልፈ ዓቢ ቁልቁል ዝሓቖፈ እዩ እቲ ዛንታ። እዚ ኣብ ውልቃዊ ተመክሮን ዝኽርን ዝተመርኮሰ ዛንታ እዚ፣ ንሓደ ዘይወዓሎን ዘይነበሮን ሰብ፣ ከምቲ ጋዜጠኛታት ሳሕል ነበር ዘርኣይ ሃይለን በላይነሽ ስዩምን ዝኾንዎ፣ ጓጉድ ጸባ ከም ዝረኣየ ህሩፍ ንኽጽሕፈሉ ኣፍካ ማይ ዝመልእ እዩ ነይሩ። ነቲ ዝወዓሎን ተመሳሳሊ ተመክሮ ዝሓለፈን ድማ፣ ኪኖ ምሕዳስ ዝኽሪ ናቱ እጃምን ኣበርክቶን ዓዳምን ሓታትን እዩ ዝብል እምንቶ እዩ ዘለኒ። ታሪኽ ብቐንዱ ውህሉል ፍልጠት ኣብ ርእሲ ምዃኑ፣ ሕሉፍ እትነፍየሉ መንፊት እዩ፣ መጻኢ እትትልመሉ ዕርፊ እውን እዩ። ካብ ታሪኽ ገነት በየነ ከም ጸሓፊ ብዙሕ ዘይፈልጦ ንኽምልእ ተሓጊዘ ጥራይ ዘይኮነ፣ እቲ ኣብ ዛንታ ገነት ተሰኒዱ ዘሎ ዋሕዚ ፍጻሜታት ከስዕቦ ዝኽእል ዝነበረ ሃገራዊ ጽፍዕን መሸምቦባን ብሰውራዊ ሓይሊ ህዝባዊ ግንባር እንተዘይዕገት ነይሩ፣ ሕጂ ኣበይ ኮን ምሃለና ዝብል ሕቶ እዩ ዘለዓለለይ። እቲ ቀንዲ ግን ክገብር እየ ዝብል ኒሕን ሕልናን ኣብ ቅድሚኡ ዘለዎ ምዉትን ስብርባርን መሬት ዘይኮነ ዝረኣዮ፣ ህይወት ዘለዎ እምባ እዩ ዝረኣዮ። ኣብ መደምደምታ ነታ ዘይትሕለል ገነት በየነ፣ ከምኡውን ንኹሎም እቶም ክሳብ እዚ ምዕራፍ እዚ እንበጽሕ ብኹለንትና ካብ ጎድንና ዘይተፈልዩ ሰብ ሰናይ ግብሪ ብድምር ሞሳኹም የውዕለና እብል። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ኣብ መዛዘሚ ቃላ ዘስምዐት ተራኺት ናይዛ እታ ዘይትሕለል ትብል መጽሓፍን ውልቀ ናይ ገድልን ቃልስን ታሪኻ ኣብዛ መጽሓፍ ሰፊሩ ዘሎን ገነት በየነ እያ። ኣነ እዛ መጽሓፍ እዚኣ ክትጸሓፍ፣ ታሪኽ ናተይ ተሰኒዱ ናብ ህዝቢ እንታይ ስለ ዝኾነ እዩ? ኣነ ፍሉይ ዝገበርክዎ ነገር እንታይ ኣሎ? ኣብዚ ሃገር እዚ ዘይተነግረ እምበር ዘይተገብረ ነገር ኣሎ ድዩ? ንምንታይ ዝብል ኩሉ ግዜ ምስ ነብሰይ ይማጎት ነይረ። ኣድላይነቱስ ኣይተራእየንን። ከመይ? ኣብ ሓዳስ ኤርትራ ብቐጻሊ ዝወጽእ ዝነበረ መስዋእቲ ዋጋ ሓርነት ዝብል ዓምዲ የንብብ ብቐጻሊ እሞ፣ ክኣምኖ ዘሸግር ቅያ ናይ ተጋዳላይ እዩ ኩሉ ግዜ እቲ ዝጸሓፍ። ስለዚ እቲ ናተይ ምስኡ ከወዳድሮ ከለኹስ ኣነ መን እየ? እንታይ ስለ ዝገበርኩ እዩ? ኢለ ብኸምኡ እየ ኣነ ነብሰይ ዘእምና ኮይኑ። ግን ክቡር ማዕረ ነብሱ የኽብረካ ከም ዝበሃል፣ ንዓይ ነዚ ነገር እዚ ንኽገብር ዝድርኹ ወይ ከኣ ዘተባብዑ ብጾት ኮኑ መሓዙት ነይሮምኒ ማለት እዩ። ዘይትጽሕፍዮ፣ ከም ዕላል ክነዕልል ከለናሲ፣ ገነት ትስንድዮ ዘለኺ፣ ትሕዝዮ ዘለኺ ከም ነጥቢ ሓንቲ ካብኦም ከዓ ብፀይቲ ኣስካሉ እያ። ኣስካሉ ኩሉ ግዜ ተተባብዓኒ፣ ብፃዊ ሞራል ትህበኒ። እዚ እኮ ታሪክ እዚ ፅባሕ ንጎ ሰብ ይሓልፍ እዩ ዘሎ። ስለዚ መፃኢ ወለዶ ሲ እንታይ እዩ እሞ ናይ ኩሉ ሰብ ከምኡ እንድሕሪ ተኣኪቡ ሲ ታሪክ ናይ ኤርትራስ ሙሉእ ይህልውነት ይህልዎ ኸውን እናተባህለ ሰዓቱ ኣኺሉ ኣብዚ ደረጃ ዝበፂሑ ማለት እዩ። ስለዚ ንብፀይቲ ኣስካሉ ካብ ልቢ የመስግና። ኣመስግኑለይ። ጣቆ። ኤሪትራዊት፣ ኤሪትራዊት እባ፣ ኤሪትራዊት፣ ሰታሪት ነባ።